بسم الله الرحمن الرحيم. إن الحمد لله نحمده ونستعينه ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، صلى الله عليه وعلى آله وأصحابه وأتباعه بإحسان إلى يوم الدين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እምበኣርከስ ምስዛ ሓዳሽ ማዳ ወይ ድማ ሓዳሽ ኣርእስቲ፣ ብዛዕባ ቆልዑት ኣተዓባብያ ወይ ድማ ደቅና ኣተዓባብያ ትብል፣ ሓቂቀተን ካብ ቅድም ጀሚረ ካብ መጀመርታ፣ ብዙሓት ኣኸዋት ብዙሕ እኽዋ ሓቲቶምኒ ነይሮም፣ ብዛዕባ እዛ መውዱዕ እዚኣ ክንጅምር። ላኪን ኩሉ ኣብቲ ረቢ ዝበሎ እዋን ስለ ዝኾነ ዝኸውን ኩሉ ነገር፣ እዚኣ ሕጂ ክንጅምራ ኢና ማለት እዩ። ንሳ ኸኣ እንታይ እያ ትብል? الهدي النبوي في تربية الأولاد في ضوء الكتاب والسنة። እቲ ቆልዑት ኣተዓባብያ ወይ ደቅኻ ኣተዓባብያ በቲ ናይ ሱነት ነቢ ሰለላሁ ዐለይሂ ወሰለም፣ الهدي النبوي ማለት በቲ መንገዲ ናይ ረሱል ሰለላሁ ዐለይሂ ወሰለም፣ في ضوء الكتاب والسنة ማለት ካብ ኪታብን ካብ ቁርኣንን ካብ ሱናን ተመርኪስና ደቅና ከመይ ጌርና ክነዕብዮም ከም ዘለና ዝገልጸልና ማለት እዩ። እዚ መጽሓፍ እዚ ከኣ እዚ ዶክተር ሳዕድ እብኒ ዓሊ ብን ወሃፍ ኣልቃሕጣኒ፣ እዚ ቀረባ እዋን ዝሞተ ማለት እዩ። ዳርጋ ነዊሕ ኣይገበረን፣ ወርሒ ኣይመልእን ካብ ዝመውት፣ ረሒመሁላህ፣ ረቢን ጀና ይበሎ። ብዙሕ መጻሕፍቲ ገዲፉ ከይዱ። ካብኡ ሓደ ሕስኑል ሙስሊም ማለት እዩ። ኣብ ዓለም ሙሉእ ብተፈላለየ ቋንቋ ዝተተርጎመ ኣድዕያ ዘለዎ ማለት እዩ። ولذلك نسأل الله سبحانه وتعالى حسن الخاتمة ንዓና ኸኣ ክገብረልና። እዚ ሓደ ካብቲ ኒዕማ ሓደ ሙእሚን፣ ሓቂቀተን ረቢ ዝወፈቖም ሰባት፣ ኸይሪ ገዲፎም፣ ሰደቃ ጃርያ፣ ዕልሚ ከምዚ ገዲፎም ክኸዱ ከለዉ ንሱ እዩ ናብቲ ቀብሮም ኩሉ ግዜ ጠጠው ዘይብል ስራሕ ኣጅሩ ኩሉ ግዜ ይረኽብዎ ማለት እዩ። ولذلك እዚ መጽሓፍ እዚ ከኣ ብተፈላለየ መብሓት ገይሩ መውዱዕ በብሓደ ገይሩ ገሊጽዎ ኣሎ። ንሕና ከኣ ብዛዕባኡ ክንገልጽ ኢና። ጠብዓን እቲ ቀንዲ ካብ ኪታብን ካብ ሱናን እዩ። ላኪን ወላ ዘመናዊ ዝኾነ ኣተዓባብያ ዕልሚ እንድሕር ኣልዩ እውን እስልምና ከም ዘይክልክል ኩላትና ንፈልጥ ኢና። እቲ ሸርጥ ናሃቱ ግን እንታይ እዩ? ካብቲ ኪታብን ሱናን ዘውጽእ ክኸውን የብሉን። ተዓሩድ ክገብር የብሉን፣ ክዋቃዕ የብሉን፣ ቢድዓ ክኸውን የብሉን፣ ሓድሽ ነገር ምስቲ ኪታብን ምስቲ ሱናን ዘይከይድ ክኸውን የብሉን እምበር፣ ዝኾነ ዘመናዊ ኣተዓባብያ፣ ዘመናዊ ኣተሓሳስባ፣ ለኣኑ ቁርኣን ወሱና ኩሉ ግዜ፣ ያዕኒ፣ ሳሪ لكل زمان ومكان። ቁርኣንን ሱናን፣ ያዕኒ፣ ኣብቲ እዋን ዝወረደሉ ጥራይ ዘይኮነ፣ ኢላ የውም ዲን ስለ ዝኾነ፣ ምስ ኩሉ ዘመን፣ ምስ ኩሉ ኣተሓሳስባ ዝኸይድ እዩ። ላኪን እቲ ኣሳስን ካብቲ ሸሪዓ ዘይውፅኦ ማለት እዩ። ንኣብነት፣ ዘመናዊ ኢልና ምስቲ ቁርኣንን ምስቲ ሱናን ዘይከይድ ኣተዓባብያ ደቅና እንድሕር ነዕቢ ኮይንና፣ ያዊ ተዓሩድ ይኸውን ኣሎ ማለት እዩ። ተወሳኺ ከኣ ጠብዓን፣ እቲ በቲ እስልምና ኣተርቢያ ዝገልጾን በቲ ካልኦት ኣህዛባት ወይ ድማ ዝተፈላለዩ ዓለማት፣ ንኣብነት ኣብ ኤውሮጳ ዘሎ፣ ኣብ ኣሜሪካ ዘሎ፣ ኣብ ካልእ ዓዲ ዘሎ፣ እንታይ እዩ ተርቢያ ንዑ? እንታይ ማለት እዩ ትርጉም ተርቢያ? ከመይ እዩ ተርቢያ ዝቆጽሮ? ቆልዓ ከመይ እዩ ሓላፍነት ናሃቱ ዝወስድ? ካብ ሰብ ናብ ሰብ፣ ካብ ዓዲ ናብ ዓዲ ተፈላለየ ክኸውን ይኽእል እዩ። ولذلك ንሕና ኣብ ዝኸድናዮ ዓዲ፣ ወላ እኳ ኣብ ዓድና ይኹን፣ ምስቲ ናህና ዲን ዝዋቃዕ ኣተዓባብያ ወይ ድማ ኣተሓሳስባ ክህሉ ይኽእል እዩ። ولذلك ኩሉ ግዜ ንሕና እቲ ኣሳስና፣ እቲ ግሩንድና ወይ ድማ እቲ መሰረትና ንምለሶ ኩሉ ግዜ ኪታብን ሱናን ስለ ዝኾነ ንረኣዮ፣ ነናጻጽሮ ማለት እዩ። እንድሕር ዝኸይድ ኮይኑ፣ ካነ ቢሃ ጽቡቕ ንጥቀመሉ፣ ኣይከውኑ እንድሕር ኮይኑ ከኣ በቲ ናህና ንገብር ማለት እዩ። ለኣኑ ቁርኣንን ሱናን ምንም ዝገደፎ ነገር ሸነኽ የለን። ወኻሰተን ኣብቲ ናይ ፋሚሊ ድዩ፣ ናይ ሓላፍነት ድዩ፣ ናይ ኣተዓባብያ ድዩ፣ ናይ ቆልዓ ጋና ስብሓንላህ ከይተወለደ እስልምና ሓቂ ናሃቱ ናይ ቆልዓ ዘቐመጠሉ እዩ ማለት እዩ። ያዕኒ ክንሓስቦ ክንከለና ብዙሕ ነገራት ኣሎ። ካልኦት ቅድሚ ሕጂ፣ እስልምና ቅድሚ ምምጽኡ ዘይገብርዎ ዝነበሩ እስልምና ዘቐመጦ ማለት እዩ። ድሕሪኡ ንሳቶም መጺኦም ዘቐመጥዎ፣ ላኪን ብእስልምና ኢሎም ዘይቀመጥዎ፣ ብንሕና በጺሕናዮ ኢሎም ዝገበርዎ እዩ። ላኪን ስብሓንላህ፣ እቲ እስላማይ ኣብቲ ዱዕፍ ኩነታት ስለ ዘሎ፣ ሕጂ መዓል ኣሰፍ ኣይንፀባረቕን እዩ ንሱ። ናይ ምንታይ ደኣ ናይቶም ካልኦት ንኣብነት ሕቁቅ ጥፍል፣ ሕቁቅ ልኢንሳን፣ ሕቁቅ ገለ ተባሂሉ ካብ ካልእ ይመፅእ ማለት እዩ። ላኪን ልእስላም ሓቂቀተን ናይ ኩሉ ሓቂ ራዕዩ ዝኸደ ማለት እዩ። ካብ መጀመርታ ካብ ወላዲ ጀሚሩ ውላድ፣ ሰበይቲ፣ ቤተሰብ፣ ኣሕዋት፣ ኣደ፣ ኣቦ፣ ኩሉ ናይ ኩሉ ሰብ ሓሓቁ ራዕይሉ ማለት እዩ። ኩሉ ግዴትኡን ሓቁን ወሲዱ ማለት እዩ። ወሊዛሊክ ኣነ ብወገነይ ከዓኒ ጠብዓን በቲ ናይ ተኸሱስ ናይ ሸሪዓ እሱል ልፍቅህ ኣለኒ ኮይኑ፣ ላኪን ናይ ተርቢያ ከዓኒ ኣብ በዚ ናይ ስዊድን ተኸሱስ ትምህርቲ ዝወዳእኽዎ ናይ ጃምዓ ኣለኒ ማለት እዩ። ያኒ ተርቢየት ልኣውላድ ኣብ ስዊድን ንኣብነት በቲ ተማሃርናዮ ማለት እዩ። ብዙሕ ቀዋኒን ክንመፆ ኢና እንሻ ኣላህ። ምክንያቱ ኣነ ካብቲ ተማሃርክዎ ናይዛ ዓዲ ይኹን ወይ ከዓ ካብቲ ተመክሮ ደቀይ ዘዕበኽሉ ማለት እዩ። ካብኡ ብዙሕ ምሳሌታት ከምፀልኩም እየ። ንምንታይ ሓደ ሰብ ካብቲ ተመክሮ ዘሕለፎ ኣተዓባብያ ቆልዑት ይኹን እንታይ ፀገማት እዩ ንሕና ንኣብነት ኣብ ስዊድን ዘለና ብዛዕባ ምንታይ የጋጥመና ሕጂ እውን ነዞም ዘለዉ ጀነሬሽን ያኒ ስብሓንላህ ተርቢየት ልኣውላድ ክበሃል እንከሎ ካብ ጂል ናብ ጂል ተፈላለየ ኣተሓሳስባን ኣረኣእያን ዝመፅእ ማለት እዩ። ወሊዛሊክ ንሕና ኩሉ ወላዲ ክኸውን ከሎ ንኣብነት ንሕና ወለዲ ክንከውን ከለና ምንም ናይ ውላድ ሓላፍነትን ተመክሮን ከመይ ጌርካ ኢኻ ትዕቢ እንታይ እዩ ሓላፍነት ዘለዎ ወላ ሓንቲ ይንፈልጥን ነርና። ኣነ ዓን ነፍሲ ብናሃተይ ምሳሌ ከምፅእ ወይ በቲ ናተይ ጀነሬሽን ክብል ተኮይነ ዝበዝሕ ማለት እዩ። ጠብዓን ምናልባት ዝተምሃረ ቅድሚ ምውላዱ ዝፈለጠ ከመይ ገይሩ ደቁ ከም ዝዕቢ ብዙሕ ኢንፎርሜሽን ኣንቢቡ ክህሉ ይኽእል እዩ። ላኪን ንሕና ስብሓንላህ ያኒ ኩሉ ብግምት እዩ ነይሩ ክንብል ንኽእል ማለት እዩ። ግምት ክብል ከለኹ ያኒ በቲ ወሊድካሲ ንሕና ከምቲ ንሕና ዝዓበናዮ ኣተዓባብያ ኢና ጀሚርና ማለት እዩ። ሕጂ ኣብዚ ዓዲ ክንመፅእ እንከለና ጠብዓን ንሕና ካብ ካልእ ዓዲ መፂና፣ ካልእ ሕብረተሰብ መፂና፣ ካልእ ኣተዓባብያ መፂና ኣብዚ ምስ ወለድና ጠብዓን ንሕና ሓደ ፍልጠት ዘለና ንሕና ከመይ ኢሎም ወለድና ኣዕብዮምና በቲ ናቶም ኣተዓባብያ ኢና ክንገብር ማለት እዩ፣ ክንዕቢ ደቅና ማለት እዩ። እቲ ዋቅዕ ዘለናዮ ግን እቲ ሕብረተሰብ ዘለናዮ ግን ተማመን ሙክተሊፍ ክኸውን ይኽእል እዩ። ኣተዓባብያ ዘቕርቦ ዘሎ ወይ ዝፅበዮ ካባና ዘሎ ኣብቲ ሕብረተሰብ ከዓኒ ፍልይ ዝበለ ክኸውን ይኽእል ማለት እዩ። ፍዕለን ከምኡ እዩ ነይሩ ማለት እዩ። ስለዚ ላኪን ምናልባት እቲ ኣነ ናተይ ጀነሬሽን ወይ ድማ ኣነ ብንእሽተይ ኣብዚ ስለ ዝኣተኹ ሙምኪን ተዳሩካት ምስቲ ሕብረተሰብ ከመሳስል ማለት ብዙሕ ተዓሩድ ንኸይህልዎ ፃዕሪ ንዓይ ክጠቒሙኒ ክኢሉ ማለት እዩ። በቲ ቀልጢፈ ብንእሽተይ ምእታወይ፣ ካልኣይ ከዓ ናይ ተርቢያ ትምህርቲ ስለ ዝነበረኒ ሓጊዙኒ ማለት እዩ። ኣነ ንዓይ ከም ምስ ደቀይ ኣተዓባብያ ብዙሕ ሓጊዙኒ። ምክንያቱ እቲ ፈቐራት ናይቲ ሙጅተማዕ ዘሎ ንኣብነት ኣብ ምንታይ እዮም ምሳና ተዓሩድ ዝገብሩ ኣብቲ ሕብረተሰብ ንሕና ምሳሌ እዚ ሙቀዲማ እየ ማለት እዩ ከቕርበልኩም ደልየ። ምሳሌ ንኣብነት ሕጂ ኣብ ትምህርቲ ከይዶም፣ ኣብ መዋዕል ህፃናት ከይዶም፣ ረውዳ ከይዶም እንታይ ይብልዎም? ንሕና ካብ ገዛ እንታይ ንምህሮም? ኣብኡ እንድሕር ከይዶም እንድሕር ተዓሩድ ዝገብር ነገራት እንታይ ኣሎ ዝታት ክፈልጥ ንዓይ ይቐለለይ ማለት እዩ። ምክንያቱ ሕጂ ንሕና ዝዓበናሉ ኣተዓባብያ ቆልዓ እንድሕር ዘይሰሚዑካ ምህራም እዩ፣ ካሊእ የለን። ተሃርሞ ክሰማዕ ኣለዎ። ያኒ ኩሉ ኣተዓባብያና ተእዛዝ እዩ ነይሩ። ተእዛዝ ካብ ዓቢ ናብ ንእሽተይ፣ ካብ ወላዲ ናብ ውሉድ ተእዛዝ ክትሰምዕ ኣለካ። ከምኡ ኣተዓባብያ ኢና ዓቢና። ያኒ ሕጂ ንሳቶም እቶም ንዓና ዘዕብዮምና ከዓኒ፣ ዘዕበዩና ወለዲ ከዓኒ በርዱ ንሳቶም ከምኡ ኢሎም ስለ ዝዓበዩ እዮም። ካልእ መልክዕ ኣይፈልጡን ነይሮም። በቲ ዝዓበይዎ ከዓኒ ንዓና ከዓ ኣዕብዮምና ማለት እዮም። ስለዚ እቲ ኩሉ ግዜ እቲ ጀነሬሽን ካብቲ ጀነሬሽን ካብቲ ዝሓለፈ ማለት እዩ። ሕጂ ጠብዓን ረቢ ተወፊቕዎ ሰብ ማለት እንታይ ይገብር ማለት እዩ? ኣነ ከመይ ዓብየ ነይረ? እቲ ናሃተይ ዝዓበኽዎ ትኽክል ነይሩ ድዩ ኣይነበረን ኢሉ እንድሕር ከንፀባርቕ ወይ ድማ ሪፍሌክሽን ክገብር እንድሕር ኣርኪብሉ ማለት እዩ። ሓደ ሓደ ነገራት ተዳሩክ ይገብር ማለት እዩ። ኣነ ኣብ ህይወተይ ኣተዓባብያ ወለደይ ከምዚ ስለ ዝነበረ ኣብቲ ፅቡቕ ዘይነበረ ሕጂ ኣብ ደቀይ ክደግሞ ኣይደልን ይብል ማለት እዩ። ብጠቢዓት ልፍጥራ ዝኾነ ሰብ ከምኡ እዩ ዝሓስብ። ኣብ ደቀይ ዝበለጸ ክገብር። ምኽንያቱ ማንም ሰብ ንደቁ እቲ ዝበለጸ ነገር ክገብረሎም፣ ዝበለጸ ከቕርበሎም ስለ ዝደሊ፣ ለኣኑ ያዕኒ ኣብ ህይወቱ እቶም ዝበለጹ ነገር ስለ ዝኾኑ ደቁ፣ ዝበለጸ ክኾኑሉ፣ ካብ ማንም ዝበለጸ ክኾኑሉ ይጽዕር ማለት እዩ። ላኪን እቲ ኣልያት ግን፣ ኣልያት ናይ ተርብያ፣ ናይ ኣተዓባብያ ግን ምናልባት ብሕልፊ ከኣ ብሕልፊ ኣብቲ ዲኑ ዘይተምሃረ እንድሕር ኮይኑ፣ ወኢላ ስብሓንላህ፣ እስልምና ኣቐሚጥዎ እዩ ካብ መጀመርታ። ቆልዓ ኣሓዲስ ረሱል ሰለላሁ ዐለይሂ ወሰለም፣ ቆልዓ ከመይ ጌርካ ካብ መጀመርታ ክውለድ ከሎ፣ ናይ ዓቂቃ ድዩ፣ ናይ ሽም ምውፃእ ድዩ፣ ናይ ኩሉ ተቐሚጡ እዩ እስልምና። ላኪን እንድሕር ዘይተዓደልና እቲ እስልምና እንታይ ከም ዝብሎ፣ ከም ዝብል ዘይፈሊጥና እንድሕር ኮይና ግን ባህሊ እዩ ከዕብየና ማለት እዩ። ባህሊ ከዓ ካብ ዓዲ ናብ ዓዲ ይፈላለ፣ ካብ ሕብረተሰብ ናብ ሕብረተሰብ ይፈላለ፣ ካብ ከተማ ናብ ከተማ ይፈላለ፣ ካብ ፋሚሊ ናብ ፋሚሊ ይፈላለ፣ ካብ ሰብ ናብ ሰብ ይፈላለ። ከምቲ ጠባዩ፣ ከምቲ ያዕኒ መልክዑ ተፈላለየ ዘሎ ከምኡ ክኸውን ይኽእል እዩ። ወሊዛሊክ እቲ ናይ ተርቢያ ኣተዓባብያ ናይቲ ቆልዓ ብዙሕ ይፈላለ ማለት እዩ። ካሰተን ኣብቲ ኣዕሚቕና ክንሪኦ ኢና። ንኣዋልድ ኣተዓባብያ ሓደ ዓይነት፣ ንወዳት ኣተዓባብያ ኣይኮነን። እዚ እውን ክንጠቕሶ ኢና ንመጻኢ ማለት እዩ። ስለዚ ብጣዕሚ ሰፊሕ ዝኾነ መውዱዕ እዩ ማለት እዩ፣ ወይ ድማ ኣገዳሲ ነገር ዝኾነ እዩ። ሕጂ እዚ እጅትሃድ እዩ ማለት እዩ። በዚ መሰረት እዚ መጽሓፍ እዚ ጌርና፣ ጠብዓን ካብ ቁርኣን ካብ ኣያት ሓዲስ ተኸቲልና፣ ላኪን እቲ እጅትሃዳት ነልዕሎ ካብ ተመክሮና ይኹን ካብ ተመክሮ ናይ ካልኦት ሰባት፣ ካብ ዝሰማዕናዮ፣ ካብ ዘንበብናዮ፣ ንሕናሲ እቲኦም ቆልዑት ክነዕብዮም ከለና ኩሉ ግዜ ኣነ ብናሃተይ ክኸይድ ንሕር ኮይነ፣ ብናይ ወላዲተይ ንበል ወይ ወለደይ ኣቦይን ኣደይን ማለት እዮም። እዚ ክንብል ከለና ሓታ ኣብቲ ተርቢያ ከማን ገሌና ኣቦን ኣደን ዘዕበዩና ኣለዉ፣ ገሌና ኣደ ጥራይ ዘዕበየትና ክትህሉ ትኽእል እያ፣ ገሌና ምስ ኣቦን ምስ ሰይተቦን ዝዓበና፣ ያዕኒ ብዙሕ ዓይነት እዩ። እንዳ ኣባሓጎና ዝዓበና ክንከውን፣ ዘዕበዩና ክኾኑ ክንኽእል፣ እንዳ ዘመድ ዝዓበና ክንከውን ንኽእል፣ ወላ ያዕኒ ብዙሕ ኣሽካል እዩ ዘሎ ማለት እዩ። ገሊኡ ሰብ ኣብ ናይ፣ እንታይ እዩ ዝበሃል፣ ናይ ቆልዑት መዕበዪ ዘቐመጥዎም፣ ያዕኒ ዳር ኣጥፋል ወይ ኣብኡታት ዝዓበየ ክኸውን ይኽእል። ብዙሕ ዓይነት ሰብ ብኸምኡ ዓብዩ ንባዕሉ ክወልድ እንከሎ ከዓኒ ንእሱ መዕበዪ ይኸውን ማለት እዩ። ስለዚ ኣነ ወላዲተይ ንዓኣ ዘዕበይዋ ኣተዓባብያ ንዓይ ዕብያትኒ፣ ኣነ ከዓኒ ወላዲተይ ዘዕበየትኒ ካብኡ ተመክሮ መምየ ከዓኒ ዘድሊ ኢለ ዝሓሰብክዎ ንውላደይ የዕብየሉ፣ ደቀይ የዕብየሉ ማለት እዩ። ደቀይ ከዓ ጠብዓን ኣነ ንወለደይ ዘንተቕዶም ነገራት ብዙሕ ነገር ነይሩ ክኸውን ይኽእል። ንዓይ ከዓኒ ማዒኑ ኣማሓይሸ ኢለ ንደቀይ ዕብየ፣ ንዓይ ከዓ ደቀይ ብዙሕ ነገር ከዓ የንተቕዱኒ ማለት እዩ። ሕጂ ኣብ ደቀይ፣ ደቂ ደቀይ ክሪኦ ከለኹ ከዓ፣ ከዕብዩ ከለዉ ከዓኒ ከመይ ዓይነት ጀነሬሽን ከም ምዃኑ ስብሓንላህ ኩሉ ተፈላለየ እዩ። ወሊዛሊክ ንሕና ኩሉ ግዜ ክነዕቢ ከለና ደቅና ነቲ ናህና ግዜ ይኮና፣ ነቲ ናህና ግዜ ይኮና ነዕብዮም፣ ነቲ ናቶም ግዜ ኢና ነዕብዮም። ንምንታይ? በቲ ናህና ዝነበረ እንድሕር ክንዕብዮም ኮይና ናህና ግዜ ሓሊፉ እዩ። ስለዚ ኩሉ ግዜ ሓደ ስቴፕ ወይ ድማ ሓደ ደረጃ ንቅድሚት ሓሊፍካ ክትጸንሕ ኣለካ ማለት እዩ። ወሊዛሊክ ኣብቲ ኣነ ዘለኽዎ ግዜ፣ ኣብቲ ኣነ ዘለኽዎ ጀነሬሽን እንታይ እዩ ተሓድያት ዘሎ፣ እንታይ እዩ ዘጋጥሞ? ጠብዓን እዚ ከምኡ ክብል ከለኹ ኩላትና ሙረቢን ኣይኮናን። ያዕኒ ወላዲ ወላዲ እዩ፣ ሙረቢ ከዓ ሙረቢ እዩ። ጠብዓን ኣብቲ ተርቢያ ቆልዑ ዝዕቢ መምህር እንድሕር ኮይኑ ጠብዓን ክሕግዞ ክእል እዩ፣ ናይ ቆልዑት ኣተዓባብያ ስለ ዝፈልጥ፣ ስለ ዘንብብ፣ ስለ ዝሰምዕ። ላኪን ፊ ኒሃያ ከዓኒ ፊ ልኣወል ወፊ ልኣኽር ሁወ ተውፊቅ ምን ኣላህ ስብሓን ወተዓላ። ቆልዑት ምዕባይ ይኹን ኩሉ ነገር ረቢ ክውፍቐካ ከሎ እዩ። ተውፊቅ ረብል ዓለሚን ከውርደልካ ከሎ እዩ እምበር ናይ ዘዕበኻዮ ወይ ናይ ዝረበኻዮ ጥራይ ኣይኮነን ሳልሕ ወይ ጣልሕ ዝወፅእ እቲ ቆልዓ ማለት እዩ። ለኣኑ በዚ ምሳሌታት ዝመፅእ ዘሎ ኣብዚ ነጥቢ ክንዝክሮ ማለት እዩ። ሓታ ኣንብያታት እሳቶም ማዒኖም ጥዑያት ነይሮም፣ ካብ ኣንብያታት ዝበልፅ ኣይነበረን። ንሳቶም እዮም ቁድዋ ናህና። ላኪን ደቆም ይኹኑ ኣንስቶም ይኹኑ ካብ ፋሚሊኦም ቤተሰባት ይኹኑ ዘይኣመኑ ሰባት፣ ኣንጻሮም ዝኾኑ ሰባት ከምቲ ኩልኻትኩም ትፈልጥዎ ነይሮም እዮም ማለት እዮም። ወሊዛሊክ ኣልኢንሳን የተወከል ዓላ ላህ ስብሓን ወተዓላ፣ ኣብ ኩሉ ተግባራትና ማለት እዩ ንረቢ ንውከል። ወመ ተውፊቁ ኢላ ቢላህ፣ ረቢ ልዓለሚን ክውፍቐካ ከሎ ዳ እምበረይ ወዲ ሰብ በቲ ተግባራት ዝገብሮ ጥራይ ኣይኮነን ተውፊቅ ዝረክብ ማለት እዩ። ኩሉ ግዜ ግን ንሕና ከምቲ ረሱል ስ ሰለም ዝበሎ اعقلها وتوكل፣ ዝኾነ ነገር ክንገብር ከለና ንረቢ ተወኪልና ዓዚማ ጌርና ናህና ንገብር እሞ ረብል ዓለሚን ከዓ ናይ ባዕሉ ተውፊቅን ናይ ባዕሉ ዒናያን ረብል ዓለሚን ዝወፈቆ ኩሉ ግዜ እቲ ተቅዋ ረቢ ዝፈርሕ እንድሕር ኮይኑ ومن يتق الله يجعل له مخرجا፣ መኽረጅ ይገብረሉ፣ ተውፊቅ ይህቦ፣ ብዙሕ ነገር ይመጽእ ማለት እዩ። ولذلك ኣነ ብወገነይ ካብቲ ተመክሮ ናይ ህይወተይ ናይ ቆልዑት ኣተዓባብያ ማለት እዩ፣ ኣብ ሕልፊ ኣብ ኤሮጳ ኮንካ፣ ብሕልፊ ኣብ ኣሜሪካ ኮንካ፣ ኣነ ካብቲ ዝዓበየ እቲ ዝኸበደ ሓላፍነት ቆልዑት ምዕባይ ማለት እዩ። ደቅኻ ክትዕቢ ኣብ ኤሮጳ፣ أحمد الله سبحانه وتعالى፣ ደቀይ ዓብዮም ኣብ በቦትኦም ሒዞም ንረቢ ኩሉ ግዜ እየ ዘመስግን። ምክንያቱ ያዕኒ ይሓልም ይምነ ነይረ። ጠብዓን ቀሊል ይመስለካ ክፍለዩኻ ከለዉ፣ ዓብዮም በቦትኦም ክሕዙ ከለዉ፣ ላኪን ኩሉ ግዜ ያዕኒ እታ ሓላፍነት ናሃተይ ክትውዳእሲ ብጣዕሚ እየ ዝጽበ ነይረ። ንምንታይ? ንሕና ሓላፍነት ዕድሜና ሙሉእ ቆልዑት ስጋብ ዓብዮምሲ ስጋብ ያዕኒ ከምቲ ንሕና ወለድና ዝነበሩ፣ ወላ ዓቢኻ ወላ ወሊድካ ኩሉ ግዜ ሓላፍነት ኣሎ እንድዩ ናይ ወላዲኻ። ላኪን እቲ መስኡልያ ናይቲ ወላዲ ከማን ክፈልጥ ኣሎ። ኣብ ምንታይ እዩ ስቶፕ ዝገብር? ወላዲ እውን ሓላፍነት ኣለዎ። መዓስ እዩ ተደኹል ክገብር ዝኽእል? መዓስ እዩ ዶር ናሃቱ ዘለዎ? መዓስ እዩ ናቱ ዶር ጠጠው ዘብል? ጥራይ ኣብ መጠረሽታ ሙምኪን ነሲሓ ዝህበሉ ጥራይ ክኸውን ይኽእል እዩ። ሙምኪን ሰሚዑ፣ ከምቲ መጀመርታ ቆልዑት ከለውን መናእሰይ ከለውን ተእሲር ትገብረሉን እቲ ናሃቶም ሸኽስያ ተሕተርመሉን ናታቶም ምርጫን ተሕተርመሉን ግዜ ስለ ዘሎ መዓስ እዩ እቲ ናህና ገደብ ክንፈልጥ ኣለና ማለት እዩ። ኢላ ወላዲ ስለ ዝኾንኩ ኣነ ስጋብ መጠረሽታ ኣነ ዝበልክዎ ጥራይ ስምዑኒ፣ ከምኡ ኣይብልን እዩ እስልምና ከማነይ። ንምንታይ? ሰሒሕ ጣዓት ልዋሊደይን ኣሎ፣ ላኪን ሓታ ነቲ ጣዓት ልዋሊደይን ኣብቲ ጣዓት ላህ እምበረይ ካብቲ ጣዓ ናይ ረቢ እንድሕር ወፂኡ እቲ ወላዲ ከማነይ ጣዓ ኣይክህልዎን እዩ። ወላኪን ሕጂ እቲ ተርቢያ ዘብርትዖ ኣብ ኤሮጳ እንታይ ማለት እዩ? ምሳሌ እሲ ሕቁቅ ናይ ቆልዓ ጥራይ ዳ እዩ ዘሎ እምበር ሕቁቅ ናይ ወላዲ የለን። ንሕና ኣብ እስልምና ኩሉ ተተሓዘ እዩ። ንቀደም ያዕኒ ዒባደቱላህ ስብሓ وقضى ربك ألا تعبد إلا إياه وبالوالدين إحسانا። ያዕኒ ንቀደም ረብል ዓለሚን ጣዓ ምስ ተገበረ ድሕሪኡ ወላዲ ይመጽእ፣ ድሕሪኡ ነቲ ወላዲ ከዓ ሓላፍነት ነቲ ቆልዓ ይወሃብ። ወሃከዛ ኩሉ ደረጃ ደረጃ እንዳኸደ እዩ ዝኸይድ። ንኣብነት ወዲ ወይ ወዲ ተባዕታይ ነብኡን ነዲኡን ጣዓ ናሃቱ ወላ ተመርዕዩ ወላ ወሊዱ ስጋብ መጠረሽታ ክኸውን ከሎ፣ ጓል ኣንስተይቲ ከዓ ንኢ ጣዓ ናይ ሰብኣያ ይኣቱ፣ ጣዓ ናይ ወለዳ ተሪፉ ማለት ዘይኮነ፣ ላኪን እቲ ብዝበለጸ ትጥየቀሉ ድማ ናይ ደቃ፣ ናይ ሰብኣያ ናይ ደቃ ይኸውን ማለት እዩ። ስለዚ ደረጃ ደረጃ ሓልዩ ኩሉ ሕቁቁን ዋጅባትን እዩ። ኣብዚ ዝጋጮ ምስቲ እስልምና ኣብዚ ኤሮጳ እንታይ እዩ? እቲ ቆልዓ ክትዕብዮ ከለኻ ካብ መጀመርታ ጥራይ ሓቂ ጥፍል ኢኻ ትረክብ። ንኣብነት ሕቁቅ ጥፍል ቀደም እውን ከምኡ እዮም ነይሮም፣ ከማና እዮም ነይሮም። ኤሮጳውያን ስዊድን ንኣብነት ቅድሚ ንበል 100 ዓመት ዳርጋ ከማና እዮም ነይሮም። ላኪን ኣብዚ ሓድሽ ያዕኒ ሲቪሊሳሽን ዝበሃል ወይ ድማ ምዕባለ ምስ መጸ ግን ጓል ኣንስተይቲ ካብ ስራሕ ካብ ገዛ ወፂኣ ንገዛ ንደገ ምስ ኣውፅዋ፣ መውዓሊ ህፃናት ምስ ተጀመረ፣ መሰል ናይ ደቂ ኣንስትዮ፣ መሰል ናይ ደቂ ናይ ቆልዑት እዝታት ኩሉ ምስ መጸ ኩሉ ተቐይሩ ማለት እዩ። ኣብዚ ደረጃ በፂሕናዮ ዘለና ፋሚሊ ክበሃል ከሎ ወይ ድማ ቤተሰብ ክበሃል ከሎ ሓታ እሱ ተቐይሩ ማለት እዩ። ፋሚሊ ክበሃል ብኣኣቶም ኣቦን ኣደን ቆልዑት ኣይኮነን። እንታይ ደኣ ሓታ እሱ ተቐይሩ ሕጂ ኣቦን ኣደን ጥራይ ዘይኮነ ኣቦን ኣቦን ቆልዑት ወይ ኣደን ኣደን ሰበይትን ሰበይትን ቆልዑት፣ እዚ ምሳና ተዓሩድ ዝገብር ምስቲ ዲንና ማለት እዩ። ዳርጋ ከምኡ በፂሕና ኢና ዘለና። ንሕና ኣብዚ ሕብረተሰብ እዚ ኢና ከዓ ደቅና ነዕብዮም ዘለና። ኣብዚ ሕብረተሰብ እዚ ኢና ከዓ ደቅና ኣዕቢናዮም። እኑ ዝኾነ ሰብ ክመርፅ ይኽእል እዩ። ወዲ ንወዲ እንድሕር ደልዩ ክመርፅ እዩ፣ መብቲ እዩ፣ ክኽበር ኣለዎ ተባሂሉ። ተኸየሉ እቲ ኣስላማይ ቆልዓ ከማን ኣብቲ ሕብረተሰብ ሲ ኣብ መዋዕለ ህፃናት፣ ኣብ ትምህርቲ፣ ኣብቲ ሙጅተማዕ፣ ኣብ ስራሕ እስታት ኣኽቢሩ ክኸይድ ኣለዎ። እዚ እንዳሰምዐ እዩ ዝዓቢ ማለት እዩ። ፈንሕና ነቲ ውላድና ላ ንሕና እዚ መንገዲ እዚ ናህና ኣይኮነን። ቁርኣን ንዓና ከምዚ እዩ ዝብለና፣ ሰብኣይን ሰበይትን ብሓላል ተመርዕዮም ቆልዓ ወሊዶም ክዕብዩ ኣለዎም ኢልና ያዕኒ ክንዕቢ ኢና ደቅና። ላኪን ሃል እቶም ደቅና ኣብቲ ሕብረተሰብ ዝዓብዮም ከኣ ኩላቶም በቲ ንሕና ዝደለናዮም በቲ እስልምና ዝበሎን ይኸዱ ዶ ኣይኸዱን? ኩሉ ይኮነን ጠብዓን። ያዕኒ ረቢ ዝወፈቖም ኣለዉ፣ መጀመርታ ዝኸዱ ኣለዉ፣ ድሓር ጠፊኦም ዝምለሱ ኣለዉ፣ ፍርቂ ፍርቂ ዝገብሩ ኣለዉ፣ ብዙሕ እዩ ዘሎ ማለት እዩ። ወሊዛሊክ እዚ ያዕኒ ሓደ ካብቲ እንታይ ክብለኩሞ፣ ካብቲ ሕጂ ኣውጃዕ ልሙስሊሚን፣ ያዕኒ ካብቲ ኩሉ ግዜ ዘሕስበካን ዘጉህየካን ዘተሓሳስበካን ብናይ ቆልዑት ብዙሕ ነገር ስለ ትሰምዕን ስለ ትርኢን፣ ቆልዑትካ ናትካ ደቅኻ ረቢ ተውፊቑካ ናይ ደቂ ሓውካ ክህሉ ይኽእሉ፣ ናይ ደቂ ቤተሰብካ፣ ደቂ ሙስሊሚን ካልኦት ትሰምዕ፣ ኩሉ ይሕመካ እዩ። ምክንያቱ ማንም ወዲ እስላማይ፣ ጓል ይኹን ወዲ ይኹን ተውፊቕ ገይሩ ትምህርቱ ንፉዕ ዲኑ ሒዙ ኣብ ጽቡቕ ተውፊቕ ክሰምዕ ከለኻ ትሕጎስ። ንምንታይ? እዚኣቶም ናይቲ እስልምና ዓንዲ እዮም። ናይቲ እስልምና እንታይ እሹም እዮም? ያዕኒ ነዋት እዮም። እቲ ሻና ወይ ድማ እቲ ፍረ ማለት እዮም። እዚኣቶም እዞም ፍረ እዚኦም ዓንቢቦም ኣብ ጽቡቕ ደረጃ በጺሖም ፋሚሊ ከፊቶም ጽቡቕ ደረጃ ክበጽሑ ከለዉ እቲ እስልምና ኸኣ ናብቲ ካልእ ጀነሬሽን መብጻሕቲ ይኾኑ ኣለዉ ማለት እዮም። ስለዚ ንሕና ንባዕልና ዓቢ ሓላፍነት ኣለና። ኣውራ ብሕልፊ ከኣኒ ነቶም ደቅናሲ ከመይ ጌርና ኢና እዚ ዲን እዚ ኣብቲ ውሽጦም ብጽቡቕ መንገዲ ጌርና ኣብጺሕና እሞ ፈትዮሞ እንዳደለይዎ ባዕላቶም ተቓለስቲ ኮይኖም ኣብቲ ሕብረተሰብ ዘለዎ፣ ያዕኒ ሕብረተሰብ እዚ እንታይ ማለት እዩ? ኣንጻር ናይ እስልምና ዝብል ሕብረተሰብ እንዳተቐመጡ ንዕኡ ክኢሎም ኣስላም ክንከውን ኢና መሪጾም ክነብሩ ከለዉ፣ ወላሂ ሃዛ ያዕኒ እንድሕር ተውፊቕ ረብል ዓለሚን ሰብ ሂብዎ ዓቢ ንዕማ ማለት እዩ። እዚ ኣነ ሕጂ በቲ ሕብረተሰብ ዘለኹዎ እየ ዝዛረብ ዘለኹ። ጠብዓን ሕጂ ናይ ካልእ ሕብረተሰብ ክንከይድ ከለና ኣብ ዓዲ እስላም ዘለኹም ሕብረተሰባት መሰለን ማሻ ኣላህ ፈድሊ ምን ኣላህ ንዕማ ዓቢ ንዕማ ኣለኩም። ቆልዑት እንዳ ቁርኣን ክትሰድዎም ትኽእሉ፣ መስጊድ ክትልእኽዎም ትኽእሉ፣ ኣብ ጥቓ ገዛኹም ኣሎ። ኪድ ኢሎም ኣብቲ መስጊድ እዚ ተዘየለ ኣብቲ ሓደ መስጊድ የለን። ንሕና ይምኪን ኣይንረክብን ኢና እዚ መጃል እዚ። ቆልዑት ዝመሃሩሉ ምናልባት ሓንሳእ ኣብ ሰሙን ክትከውን ትኽእል መሳጊድ ከይዶም። ሕጂ እዩ ከማን ተረኺቡ እዚ። ኣብ ኣናእሽተይ ከለዉ ደቅና ብዙሕ ኣይነበረን ነይሩ፣ ላኪን ብክንደይ መሻቃ ሕጂ ዝበለጸ ኮይኑ ዝሓሸ ኮይኑ ማለት እዩ፣ ድሕሪ 30 ዓመት ማለት እዩ። እዚ ንዕማ ዘለዎ ዓዲ እስላም ዘሎ ድማ ኣይርድኦን እዩ። ኣዛን ይሰምዕ፣ ኣላሁ ኣክበር ክሰምዑ ከለዉ መስጊድ ከይዶም ክሰግዱ፣ ያዕኒ ንሕና ሰዓታት እንዳረኣኻ፣ ወረቐት እንዳረኣኻ ስገድ፣ ንዓ ኣኺሉ ስገድ ክትብል፣ ያዕኒ ስብሓንላህ፣ ተመሊስካ ክትሪኦ ከለኻ ብዙሕ መሸቃ ሓሊፉ፣ ብዙሕ ጸገማት ሓሊፉ፣ ሕጂ ኣብ ደቂ ደቅኻ ክትሪኦ ከለኻ ከዓ ሕጂ ድማ ማሻ ኣላህ፣ ንሕና ቅድሚ ሕጂ ብዙሕ ሓንቲ ቀናት ናይ ኢስላምያ ክትሪእሉ ዘይትኽእል፣ ሕጂ ግን ብዙሕ ቀነዋት ክርእዩ ይኽእሉ። ንኣብነት ኣብ ቲቪ ኣይፓድ ኣትዮም ወይ በዚ ቴክኖሎጂ ዘምጽኦ ኣትዮም ሉቀል ዓረብያ ክመሃሩ ይኽእሉ፣ ቁርኣን ክሰምዑ ይኽእሉ፣ ክንደይ ነገር ስብሓንላህ። ወሊዛሊክ ካብቲ ንሕና ዘዕበናሉ ደቅና ተዓባብያ ዝነበረ ከዓ ሕጂ በቲ ቴክኖሎጂ ዝመጸ ከዓ ዝቐለለ ነገራት ብዙሕ ነገር ኣሎ። ካልእ ከዓ ብርቱዕ ነገራት ክህሉ ይኽእል ማለት እዩ። ወሊዛሊክ እዚ መውዱዕ እዚ ብሰፊሕ ልቢ ተቐቢልና፣ ያዕኒ እዚ ጌጋ እዩ፣ እዚ ትኽክል እዩ ዝበሃለሉ ነገር ኣይኮነን። ጠብዓን ኢላ ኣብቲ ኪታብን ሱናን ተዘይኮይኑ፣ ንምርኮሰሉ ተዘይኮይኑ፣ ኣብቲ ተመክሮና ግን ኩላትና ብተፈላለየ መልክዕ ክንቕምጦ ንኽእል ኢና። ናይ እከለ ትኽክል እዩ፣ ናይ እከለ ልክዕ እዩ ኣይኮነን እዩ ክንብል ኣይንኽእልን። ንምንታይ? ኩሉ ዋሕድ ዘዙሩፍ ኣለዎ። ያዕኒ እቲ ዙሩፍ፣ እቲ ሙላበሳት ናይ ኣተዓባብያ ይኹን ናይ ጎንጣሹም ይኹን፣ ሕጂ ከምቲ ኣብ እስልምና ንኣብነት ሕጂ ፈትዋ ክበሃል እንከሎ ሓደ እዩ፣ ንኩሉ እስላማ እዩ። ኣብነት ብዛዕባ ሓደ ነገር ፈትዋ ሓላል ሓራም ዝበሃል፣ ፈትዋ ዓማ ዝበሃል ኣሎ። ፈትዋ ክበሃል እንከሎ እቲ ፈትዋ ንኩሉ ሰብ ዝምልከቶ እዩ። ላኪን ኣብ ቀዳእ እንድሕር ከድካ ግን ይምክን ሓደ ሰብ ሓንቲ ቀድያ ሒዙ ክኸይድ ከሎ እቲ ቃዲ ንዕኡ ብተፈለየ መልክዕ ሓሊ ክህቦ ክእል እዩ። ማዕ ኢኑ ሓደ ካልእ ሰብ መጺኡ ከኣ ልክዕ ከምቲ ናቱ ጥያቄ እዩ፣ ላኪን ንዕኡ ከኣ ተፈለየ መልክዕ ሓሊቦ ማለት እዩ። ንምንታይ? ቀዳእ ስለ ዝኾነ። ኣብ ቀዳእ ተፈላለየ ሙላበሳት ስለ ዘለዎ፣ ተፈላለየ ዲቴል ስለ ዘለዎ፣ እቲ ቀዳእ፣ እቲ ቃዲ ተፈላለየ መልክዕ መልስን ወይ ድማ ሕኩም ክህብ ይኽእል እዩ። ንኣብነት ሕጂ ቀዳእ ሕኩም ዝሃቦ ኣብ ናይ ጠላቕ ድዩ፣ ኣብ ናይ ነፈቃ ድዩ፣ ኣብ ናይ ገለ ዓም ኣሎ፣ ላኪን ኻስ ከኣ ንተፈላለየ ሰባት ክህብ ይኽእል እዩ። ወሊዛሊክ ብዙሕ ሰብ ክዘናጋዕ ይኽእል እዩ። ኣብነት ንምንታይ ደኣ ንእከለ ከምዚ ኢሎሞ ንዓይ ከም ዝብሉኒ ክብል ይኽእል እዩ። እቲ ቀድያ ናይቲ ሰብ ተፈላለየ ከምቲ ቀዳእ ሕኩም ዝገብረሉ ክኸውን ይኽእል እዩ። ስለዚ ኣብዚ ናይ ተርብየት ኣውላድ ከኣ ክበሃል እንከሎ ያዕኒ ብዙሓት ሰባት ብተፈላለየ መልክዕ ገይሮም ደቆም ኣብ ጽቡቕ ደረጃ ከብጽሕዎም ይኽእሉ። ካልእ ከኣ ብካልእ መንገዲ ገይሩ፣ እቲ ቀንዲ ሃደፍ ግን ካብቲ ክታብን ካብቲ ሱናን ዘይወፀ ክኸውን ይኽእል እዩ። ላኪን እቲ መንገዲ ናይ ኣተዓባብያ ግን ኣኪድ ሓደ ዓይነት ኣተዓባብያ ክኸውን ኣይኽእልን ማለት እዩ። ንሕና ግን እቲ ቀይሕ መስመር ዘይንሓልፈሉ ካብቲ ክታብን ካብቲ ሱናን እሱ ኢና ክንክተል ዘለና ማለት እዩ። ولذلك እቲ መብሐት الأول ኣቐሚጥዎ ዘሎ እዚ ሙኣልፍ ማለት እዩ፣ أهمية تربية الأولاد في الإسلام። أولا ኢሉ حرص الأنبياء والمرسلين على تربية أهليهم وأولادهم። ኣብነት ኣንብያታት ኩላቶም ንደቆምን ነንስቶምን ንፋሚሊኦምን ንቤተሰቦምን ትኽክለኛ ኣተዓባብያን ትኽክለኛ መንገዲ ንክሕዙ ኩሉ ግዜ ጥንቁቓትን ተገደስትን ነይሮም ማለት እዮም። እንታይ እዩ ዘርእየና ሕጂ? ዓቢ ሓላፍነት ከም ዝኾነ። ለኣኑ ኡስራ ማለት ፋሚሊ ክትበሃል ከላ ሓንቲ ፋሚሊ፣ ክልተ ፋሚሊ፣ ሰለስተ ፋሚሊ፣ 20 ፋሚሊ፣ 100፣ 1000፣ 2000፣ እዚኦ እቲ ሙጅተማዕ ዝበሃል። ያዕኒ ካብታ መጀመርታ ሓንቲ ነዋ ዘላ እታ ፋሚሊ እያ። ስለዚ ኣገዳሲ ከም ምዃኑ ፋሚሊ ሓቂቀተን ክንዝርዝሮ ኢና ማለት እዩ። ولذلك أعداء الإسلام መጀመርታ ከፍርስዎ ዝደለዩ፣ መጀመርታ ዘፍረስዎ ፋሚሊ እዩ። ንምንታይ? ፋሚሊ እንድሕር ኣፍሪሶም፣ ጓል ኣንስተይቲ እንድሕር ኣውፂኦም፣ ካብቲ ንሳቶም ዝደለይዎ መንገዲ እንድሕር እትዮማ፣ ወዲ ተባዕታይ ካብቲ መስመር ተውፂኦሞ፣ ኻላስ ተዓዊቶም ማለት እዩ። ለኣኑ እቲ ሙጅተማዕ ሙተዛዕዝዕ፣ ሙተፈኪክ ዝኾነ ሕብረተሰብ ስለ ዝኾነ፣ ፋሚሊ ትኽክለኛ ፋሚሊ እንድሕር ዘይኮነ፣ በቲ ኪታብን ሱናን ተኸቲሉ እንድሕር ዘይኸይድ ኮይኑ፣ ጠብዓን መታሃ ከምዚ ሕጂ ኡመት ልእስላም ኮይና ዘላ ማለት እዩ፣ ይኸውን ማለት እዩ። ولذلك ረቢ ልዓለሚን ናፍቲ ዲኑ ናፍቲ ሓቂ መንገዲ ብረቢ ብሰላም ይምለሰና። اللهم آمين። ኑሕ عليه السلام ኢሉ ኣምፂዎ ማለት እዩ። وعلى نبينا أفضل الصلاة والسلام قال الله في قصته مع ابنه يا بني اركب معنا ولا تكن مع الكافرين قال سآوي إلى جبل يعصمني من الماء قال لا عاصم اليوم من أمر الله إلا من رحم وحال بينهما الموج فكان من المغرقين። ሱረት ሁድ፣ ኣያት 42 43 ማለት እዩ። قال العلامة السعدي رحمه الله ونادى نوح ابنه لما ركب ليركب معه وكان ابنه في معزل عنهم حين ركبوا أي مبتعدا وأراد منه أن يقرب ليركب فقال له يا بني اركب معنا ولا تكن مع الكافرين فيصيبك ما يصيبهم። ያዕኒ ኑሕ عليه السلام ኣብቲ መርከብ ተሰቒሉ ክኸዱ ከለዉ ማለት እዮም፣ ኣብ ቅሰት ኑሕ ዝገልጸልና ማለት እዩ። ወዱ ኣይከይድን ምስ ኢሉ ምስ ኣበየ ማለት እዩ፣ ንዓ ምሳና ኢሉ ጸዊዕዎ፣ ኑሕ عليه السلام፣ ንዓ ኣንታ ወደይ ኢሉ ምስ ጸውዖ ማለት እዩ። وكان ابنه في معزل፣ ካብኡ ርሒቕ ኢሉ ነይሩ ማለት እዩ። مبتعدا وأراد منه أن يقرب፣ ክቐርብ ደልይዎ፣ ወላኪን እንታይ ኢሉ ማለት እዩ? يا بني اركب معنا፣ ንዓ ምሳና፣ ምስቶም ካፊሪን ኣይትኹን፣ فيصيبك ما يصيبهم፣ እቶም ኩፋር ኣይንኣምንን ኢሎም ዝኣበዩ፣ ምስ ኑሕ ኣይንኣምንን። ጠብዓን ከም እትፈልጥዎ ቅሰት ኑሕ عليه السلام ውሑዳት ሰብ እዮም ምስኡ ኣሚኖም፣ ዝበዝሑ ኣይንኣምንን ኢሉ ረቢ ልዓለሚን ዓዛብ ኣውሪዱሎም ማለት እዩ። ስለዚ ኣንታ ወደይ ንዓ ምሳና፣ ምስቶም ኩፋር፣ ምስቶም ዘይኣምኑ ዓዛብ ከይወርደካ ናይ ረቢ ኢሉ። وقال ابنه፣ እንታይ ኢሉ መሊሱ ወዱ ማለት እዩ? مكذبا لأبيه أنه لا ينجو إلا من ركب معه السفينة سآوي إلى جبل يعصمني من الماء أي سأرتقي جبلا أمتنع به من الماء። فقال نوح لا عاصم اليوم من أمر الله إلا من رحم، فلا يعصم أحدا جبل ولا غيره ولو تسبب بغاية ما يمكنه من الأسباب لما نجا إن لم ينجه الله وحال بينهما الموج فكان الابن من المغرقين። ስለዚ እንታይ ኢሉ ማለት እዩ? እቲ ወዱ ማለት እዩ፣ ንዓ ምስ በሎ፣ وقال ابنه፣ ወዱ እንታይ ኢሉ? مكذبا لأبيه፣ ንኑሕ عليه السلام ኣይኣመኖን ማለት እዩ። أنه لا ينجو إلا من ركب معه السفينة፣ ማለት ምሳኻ ዝተሰቐለ ኣብቲ መርከብ ኣይኮነን ጥራይ ዝድሕን። እንታይ ደኣ? سآوي إلى جبل يعصمني፣ ናብቲ ጎቦ ማለት እዩ፣ ክድይብ ንላዕሊ፣ ንላዕሊ እንድሕር ከፍቲ ጎቦ ደይቡሲ يعصمني من الماء፣ لأنه ማይ ምሽዑ ብውሕጅ ብሰማይ ብኩሉ እዩ ማይ መፂዎም ማለት እዩ። ሕጂ ልዋ ናፍቲ ጎቦ እንተደይበሲ ከድሕነኒ እዩ። أي سأرتقي جبلا أمتنع به من الماء። ጠብዓን ካብቲ እሱ ሓሳቡ እቲ ላዕሊ ጎቦ ክኸውን ከሎ ካብቲ ማይ ክድሕን ኢሉ ሓሲቡ። فقال ኑሕ እንታይ ኢልዎ ማለት እዩ عليه السلام لا عاصم اليوم من أمر الله إلا من رحم። ካብዚ ካብቲ ትእዛዝ ናይ ረቢሲ ማንም ዝወፅእን ዝድሕን የለን ማለት እዩ። فلا يعصم أحد جبل፣ ወላ ጎቦ የድሕን ወላ ዘይጎቦ ኣየድሕን። ولو تسبب بغاية፣ يعني እዚ ጠብዓን في كل حياتنا ማለት እዩ፣ ኣብ ኩሉ ሓያትና። እዚ ሚሳል ናይ ወዲ ኑሕ ኮይኑ ንሕና ከማን ረብል ዓለሚን ከድሕነና እንተዘይደልዩ ማንም ከድሕነና ኣይክእልን ማለት እዩ። ስለዚ ኩሉ ግዜ እቲ ተወኩልና እቲ እትጃህና ናብ ረቢ ክኸውን ደኣ ኣሎ እምበር፣ እንድሕር ናይ ረብል ዓለሚን ዓዛብ ይኹን ዝኾነ ነገር መፂኡ ብጀካ ኣላህ ስብሓን ወተዓላ ዘድሕነካ ዘድሕነና ነገር የለን ማለት እዩ። ስለዚ ንዕኡ ንወዱ ንኑሕ ዓለይሂ ሰላም ማለት እዩ ክድሕን ኣይከኣለን። وحال بينهما الموج፣ መውጅ ማለት እቲ መውጅ ናይ ባሕሪ ማዕበል ማለት እዩ። ኣብ መንጎኦም መፅዩ ኣፈላልይዎም ማለት እዩ። فكان الابن أي ይገልፆ እዩ ዘሎ ማለት እዩ እቲ ሸርሕ። فكان من المغرقين፣ يعني ወዱ ንኑሕ ዓለይሂ ሰላም እንታይ ኮይኑ ካብቶም ዝጠለቁ ኣብቲ ባሕሪ ኣብቲ ማይ ማለት ኮይኑ ማለት እዩ፣ ጠፊኡ ከይኣመነ ምስ ኣቦኡ ማለት እዩ። ስለዚ እዚ ረቐም ቁፅሪ 1 ማለት እዩ ኣምፂዎ። ቁፅሪ 2 ኸ ኢሉ ونادى نوح ربه فقال رب إن ابني من أهلي وإن وعدك الحق وأنت أحكم الحاكمين። ሕጂ ከም ወላዲ መጠን ጠብዓን ማንም ወላዲ ንውላዱ ስብሓንላህ ኩሉ ግዜ ፅቡቕ ነገር ስለ ዝምነየሉ ክድሕን ስለ ዝደሊ ኑሕ ዓለይሂ ሰላም ከዓ ወዱ ኢሉ ያዕኒ ونادى نوح ንረቡ ለሚኑ ማለት እዩ። فقال رب إن ابني من أهلي፣ ወደይ እዚ ውላደይ ማለት እዩ ካባይ ማለት እዩ። وإن وعدك الحق وأنت أحكم الحاكمين። قال يا نوح إنه ليس من أهلك إنه عمل غير صالح فلا تسألني ما ليس لك به علم إني أعظك أن تكون من الجاهلين። قال رب إني أعوذ بك أن أسألك ما ليس لي به علم وإلا تغفر لي وترحمني أكن من الخاسرين። ሱረት ሁድ ኣያ الآيات 45 ስጋብ 45 ስጋብ 47 ዘሎ ማለት እዩ። وقال عليه السلام ማለት እዩ ونادى نوح ربه فقال رب إن ابني من أهلي وإن وعدك الحق أي وقد قلت لي فاحمل فيها من كل زوجين اثنين وأهلك። ንምንታይ እዩ ከምኡ ኢሉ ኑሕ ዓለይሂ ሰላም? ለኣኑ ኣብታ መርከብ ሰፊና ማለት እዩ ካብ ኩሉ ነገር ክልተ ኣልዕል ማለት እዩ ተባሂሉ ውሰድ፣ من كل زوجين اثنين وأهلك፣ ቤተሰብካ ኸኣኒ። ولن تخلف ما وعدتني به፣ لعله عليه الصلاة والسلام حملته الشفقة። ሕጂ ይገልጸልና ኣሎ ማለት እዩ። ያዕኒ ናይ ወላዲ ነገር ሸፈቃ ስለ ተሰምዖ ኢልካኒ እንዲኻ ያ ረቢ ቃል ኣቲኻለይ እንዲኻ ሙሽ ከምዚ ኢልካኒ ነርካ ኢሉ ማለት እዩ። وأن الله وعده بنجاة أهله፣ ረቢ ኸኣ ቃል ስለ ዝኣተወሉ ንስኻን ቤተሰብካን ክትድሕን ኢኻ ስለ ዝበሎ ንረቢ ሓቲቱ ማለት እዩ። لعله عليه السلام እቲ ሸፈቃ ሒዝዎ ማለት እዩ። وأن الله وعده بنجاة أهله ظن أن الوعد لعمومهم من آمن ومن لم يؤمن، فلذلك دعا ربه بذلك الدعاء، ومع هذا ففوض الأمر لحكمة الله البالغة، فقال الله له إنه ليس من أهلك الذين وعدتك بإنجائهم إنه عمل غير صالح ኢልዎ ማለት እዩ። أي هذا الدعاء الذي دعوت به لنجاة كافر لا يؤمن بالله ولا رسوله። ሕጂ እቲ ኣላህ ስብሓን ወተዓላ ቃል ዝኣተወሉ እኮ ነቶም ቤተሰብካ ዝኣመኑ ደኣ እምበር ነቲ ዘይኣመኑ ኣይኮነን። ሕጂ ጠብዓን እዚ መውዱዕ እዚ ኣብ ቤተሰብና ኩፋር ክህልዉ ይኽእሉ እዮም፣ ዝኸሓዱ ክህልዉ ይኽእሉ እዮም፣ ክኣምኑ ዘይደልዩ ክኾኑ ይኽእሉ እዮም። ብዙሕ ነገር ኩሉ ግዜ ክነተሓሕዞ ዘለና ብኸምዚ እዩ ማለት ሰብ ኩሉ ግዜ ጻዕሪ ናሃቱ ክገብር ኣለዎ። ውላዱ እቲ ዲን ፈሊጡ ኣብቲ እስልምና ክርከብ ክንጽዕር ኣለና። ላኪን ካብቲ ዓቕምና ንላዕሊ እንተኾይኑ ግን ወላ ሓንቲ ክንገብር ኣይንኽእልን ኢና። ስለዚ እዚ ንባዕልና ናይ ኣንብያታት ረብል ዓለሚን ኣብ ቁርኣን ኣቐሚጡልና ዘሎ ንሕና ንኽንመሃረሉ ፍልጠት ክንወስደሉ ናቶም መንገዲ ንኽንሕዝ ዳ እምበረይ ያኒ ቀሰሰል ኣንብያ ከምቲ ዑለማእ ዝበልዎ ስቕ ኢሉ ንያታ ወይ ድማ ወይ ታሪኽ ወይ ድማ ነበረያ ነበረ ኣይኮነን። እንታይ ደኣ ንሕና ከማን ካብዚ ብዙሕ ትምህርቲ ቀሲምና ንሕና እውን ክንመሃረሉ ማለት እዩ። ስለዚ እሱ ሸፈቃ ሒዝዎ፣ ካብ ቤተሰብካ ስለ ዝበልካኒ፣ እሱ ዘይድሕን ዕሙም መሲልዎ፣ ብሓፈሽኡ መሲልዎ። ላኪን ረብል ዓለሚን ኢልዎ ኣይኮነን፣ እሱ ካብ ኣህልኻ ኣይኮነን። ንምንታይ? ስለ ዝከፈረ ማለት እዩ፣ ብረቢ ስለ ዘይኣምን። ليس من أهلك، إنه ليس من أهلك። እቶም ኣነ ከድሕኖም እየ ዝበልኩ ካብቶም ኢማነኛታት ቤተሰብካ ማለት እዩ። እዚ ዱዓ ትገብሮ ዘለኻ ኸዓ ኢልዎ ማለት እዩ። إنه عمل غير صالح، أي هذا الدعاء። ምክንያቱ እዚ ዱዓ ኢልካ ትልምነሉ ዘለኻ፣ ካብ ቤተሰበይ እዩ ኣድሕኖ ትብል ዘለኻ፣ ትልምነሉ ዘለኻ፣ እዚ ትኽክል ዓመል ሳልሕ። أي هذا الدعاء الذي دعوت به لنجاة كافر لا يؤمن بالله ولا رسوله። ብኣኻ ኣይኣመነ ወላ ብረቢ ኣመነ። ያዕኒ ብረቢ ኣመነ ቀዲ ብረሱል ኣይኣመነ። فلا تسألني ما ليس لك به علم، أي ما لا تعلم عاقبته ومآله وهل يكون خيرا أو غير خير። ስለዚ ኣይትሕተት ተባሂሉ ኑሕ ዓለይሂ ሰላም ኢልዎ ረብል ዓለሚን፣ ዘይትፈልጦ ነገር እንታይ እዩ ዝጠቅም ድዩ ዘይጠቅም ነገር ኣይትሕተተኒ ኢልዎ ረብል ዓለሚን። ንምንታይ? ወዱ ካፍር ስለ ዝኾነ ማለት እዩ። ኣላህ ስብሓን ወተዓላ ቀፂሉ እንታይ ኢልዎ? إني أعظك أن تكون من الجاهلين، أي أني أعظك وعظا تكون به من الكاملين وتنجو به من صفات الجاهلين። ኣነ ዝምዕደካ ዘለኹ መውዒዛ፣ ንኣብነት ሕጂ ንሕና መውዒዛ ንሰምዕ ማለት እዩ። መውዒዛ ማለት ሓደ ሰብ፣ ሓደ ሼኽ ወይ ሓደ ዓልም፣ ንዓና ያዕኒ ዒዛ ዘለዎ፣ ትምህርቲ ዘለዎ፣ ተመክሮ ዘለዎ፣ ያ ጀማዓት ልኸይር፣ ረቢ ከምዚ ይብል፣ ከምዚ ግበሩ፣ ከምዚ ትግበሩ፣ ከምዚ ኢሉ መውዒዛ ክበና ከሎ ንሕና እትዓዝ ጌርና ያዕኒ ንጠቕመና ነገር ክንመርጽ ከለና ማለት እዩ። እዚ ከዓኒ إني أعظك أن تكون من الجاهلين ማለት أي إني أعظك وعظا تكون من الكاملين፣ ዝነግረካ ካብቶም ሙሉኣት ክትከውን፣ ክትጥንቀቕ፣ ካብቶም ጃሂሊን ወይ من صفات الجاهلين፣ ካብቶም ያዕኒ ንረቢ ተኸቲሎም ዘይኸዱ ጀሃላ ወይ ካብቶም ደናቁር ንኸይትኸውን። لأنه العلم عكسه الجهل ማለት እዩ። ፍልጠት ኣንጻሩ ከዓ ዘይፍልጠት ወይ ድማ ድንቁርና ይበሃል ማለት እዩ። فطبعا الأنبياء معصومين እዮም። الأنبياء طبعا كلهم كاملين እዮም። ኣላህ ስብሓን ወተዓላ ገሊጹልና እዩ። ላኪን እቲ ናሃታቶም ዝገብርዎ ዝነበሩ ከም ደቂ ሰባት ረብል ዓለሚን ይመርሖም ነይሩ ማለት እዩ። እዚ ኑሕ ዓለይሂ ሰላም ንወዱ ክሽፍቕን ኖርማል እዩ ጠብዓን። ላኪን ኣምሩላህ ክፈልጥ እንከሎ ግን ዓላጡል ናብ ኣምሪ ናይ ረቢ እዩ ዝእዘዝ። ያዕኒ ውላደይ ኢሉ ንውላዱ ኣይኮነን ዝመርጽ፣ ካፍር ስለ ዝኾነ ናብ ናይ ረቢ መንገዲ ይእዘዝ፣ ተኣዛዙ ገይሩ ይኸይድ ማለት እዩ። ስለዚ ኣላህ ስብሓን ወተዓላ እንታይ ኢልዎ? ዘይኮነ ነገር فلا تسألني ما ليس لك به علم። ጠብዓን علم الغيب ረቢ ልዓለሚን። ስለዚ فحينئذ ندم نوح عليه السلام ندامة شديدة على ما صدر منه። ስለዚ ተጣዒሱ ማለት እዩ። ኑሕ ዓለይሂ ሰላም ተጣዒሱ ከም ዝገለጾ ማለት እዩ። قال رب إني أعوذ بك أن أسألك ما ليس لي به علم وإلا تغفر لي وترحمني أكن من الخاسرين። ያዕኒ እዚ ስብሓንላህ፣ فبالمغفرة والرحمة ينجو العبد من أن يكون من الخاسرين። ودل هذا على أن نوحا عليه السلام لم يكن عنده علم بأن سؤاله لربه في نجاة ابنه محرم، يعني داخل في قوله تعالى ولا تخاطبني في الذين ظلموا إنهم مغرقون። ያዕኒ ኑሕ ዓለይሂ ሰላም ክሓትት እንከሎ ኣይፈለጠን ነይሩ ኣብዚ ኺጣብ እዚ ከም ዝኣተወ፣ ولا تخاطبني في الذين ظلموا፣ ኣብቶም ዛልሚን ዝኾኑ፣ ተጋገዩ፣ ኩፋር ዝኾኑ፣ إنهم ረቢ ልዓለሚን ከጥልቆም እየ፣ ከጥፍኦም እዩ ስለ ዝበለ ማለት እዩ። ስለዚ እንታይ ኢሉ ማለት እዩ? ያዕኒ قال رب إني أعوذ بك፣ ያዕኒ ብኣኻ ይዕወዝ ማለት እዩ። ኣነሲ መን ኣለኒ? ያዕኒ أتعوذ بك፣ ያዕኒ ቅዋ ሃበኒ፣ أن أسألك ما ليس لي به علم፣ ዘይፈልጦ ነገር ምሕታተይሲ ዓፎ በለኒ፣ ሳምሐኒ፣ መቐፍረለይ፣ ባዕልኻ ሓግዘኒ ማለት እዩ። أعوذ بك። ንምንታይ ዲና ንሕና قل أعوذ برب الفلق ንብል? قل أعوذ برب الناس ንምንታይ ኢና ንብል? ንዕወዝ ካብ ሕማቕ ነገር፣ ካብ ረቢ ክሓፍዘና፣ ባዕሉ ረቢ ክሕግዘና። ያዕኒ ኩሉ ግዜ أعوذ بالله من الشيطان الرجيم ንምንታይ ኢና ንብል? نتعوذ፣ ያዕኒ ናብ ረቢ ንጽጋዕ፣ ነዚ ሸይጣን ረጂም ዝኾነ ክሕግዘና። أعوذ من الشيطان الرجيم ኢልና ንዕወዝ ማለት እዩ። ولذلك እዚ እሱ እንታይ ኢሉ ማለት እዩ? إني أعوذ بك፣ ያዕኒ ብኣኻ أن أسألك ما ليس لي به علم وإلا تغفر لي፣ እንተዘይቀፊርካለይ፣ እንተዘይርሒምካኒ፣ ባዕልኻ እንተዘይርሒምካኒ أكن من الخاسرين። ጠብዓን ኩሉ ካብ ኣንብያታት ጀሚሩ ኩሉ ረብል ዓለሚን ብራሕመቱን ብመቕፊረቱን እንድሕር ረብል ዓለሚን ያዕኒ إن لم يتولنا برحمته ያዕኒ ኩላትና ኣብ ኹስራን ኢና። ሓታ ረሱል ሰለላሁ ዐለይሂ ወሰለም ኢልዎም ንሰሓባ ያዕኒ ኩላትና ያዕኒ ኢልዎም እሞ ያ ረሱሉላህ ሓታ እስኻ إن لم يتولني برحمته ኢሉ፣ እስኻ ከሎ ያ ረሱሉላህ ኢሉ፣ ጠብዓን ኢሉ ኩላትና ብስራሕ ስለ ዝሰራሕና ወይ ዓመል ሳልሕ ስለ ዝገበርና ኣይኮነን ኢሉ። حتى أنت يا رسول الله ኢሎም ሓቲቶሞ። وحتى أنا ኢሉ إلا أن يتغمدني الله برحمته وحتى الأنبياء ከማን ኢሎም ኢላ ራሕማ ናይ ረቢ እምበር፣ ለኣኑ ንሕና ኩሉ ግዜ ጎደሎታት ስለ ዝኾንና፣ ኩሉ ግዜ ስለ ንጋገ፣ ኩሉ ግዜ ያዕኒ ሙሉእ ስለ ዘይኮንና፣ ረብል ዓለሚን ብራሕመቱ፣ ብመቕፊረቱ፣ ብከረሙ ወመኒሂ ሓታ ጀና ዝእትወና በቲ ናይ ረቢ ከረም ዳ እምበር በቲ ስራሕና ይኣኽለው ስለ ዝኾነ ኣይኮነን። ለኣኑ ንሕና ما عبدناه حق عبادته፣ ያዕኒ ክንወስፎሲ ያዕኒ ንረብል ዓለሚንሲ ከምቲ ሲፋቱ ከምቲ ዝግብኦ ኣይኮናን ንግዝኦ ዘለና። ኩሉ ግዜ ጎደሎ ኢና ማለት እዩ። ولذلك إلا أن يتغمدنا الله برحمته ደኣ እምበር፣ ولذلك ነቢዩላህ ኑሕ ከምኡ ኢሉ ሓቲቱ ማለት እዩ። ያዕኒ وإلا تغفر لي وترحمني أكن من الخاسرين። ኩሉ ግዜ ሓታ ንዓና ዝምልከተና ማለት እዩ። ኩሉ ግዜ ኣንታ ረቢ መዓረይ ባዕልኻ ተዘይቀፊርካለይ ተዘይርሒምካንስ ብምንታይ ኢኻ ኣቱ? ኩሉ ግዜ እንታይ ዝሓዝናሉ ኣለና? ወላ ሓንቲ ስራሕ ዝቐረብናዮ ነገር ስራሕ የብልናን። ያዕኒ إلا حسن الظن بالله سبحانه وتعالى ተዘይኮይኑ ካሊእ የብልናን። ረብል ዓለሚንሲ ከምቲ ንረብል ዓለሚን ንፈትዎ፣ ከምቲ ረብል ዓለሚን ክንግዝኦ ንደሊ፣ ከምቲ ንረብል ዓለሚን ጣዓ ክንገብር ንደሊ፣ ያ ረቢ ተውፊቕ ናሃቱ ደኣ ይርሓመና እምበረይ ከምቲ ስራሕናስ ኣይኮነን ማለት እዩ። ለኣኑ ኩሉ ግዜ عاملنا بما أنت أهل له ክንብል ኣለና። ረቢሲ ከምቲ ንዓኻ ዝግባኣካ ደኣ ዓምለና እምበር لا تعاملنا بما نحن أهل له። ከምቲ ስራሕና ሚዛን እንድሕር ክንምዘን ኮንና ወላሂ ወላ ሓንቲ ዋጋ የብሉን ስራሕና ማለት እዩ። ያዕኒ ካብቲ ራሕማ ኒዕማ ናይ ረቢ ዝሃበና፣ ካብቲ نعمة النظر፣ ካብቲ ብዙሕ ኒዕማ ዝሃበና ምስቲ ስራሕና ክወዳደር ከሎ ዜሮ እዩ ዝኸውን። فبالمغفرة والرحمة ينجو العبد أن يكون من الخاسرين. ودل هذا على أن نوحا عليه السلام لم يكن عنده علم። ፍልጠት ኣይነበሮን ኑሕ ዓለይሂ ሰላም። ለኣኑ እዚ ቆልዓ እዚ፣ እዚ ውላድ እዚ፣ እዚ ካብቶም ኩፋር ከም ምዃኑ፣ ካብቶም ዘለማ ምዃኑ ስለ ዕልሚ ዘይነበሮ ወይ ድማ ኣብዚ ኺጣብ እዚ ከም ዝኣተወ ولا تخاطبني في الذين ظلموا إنهم مغرقون ስለ ዝበለ፣ بل يعني تعارض عنده الأمران وظن دخوله في قوله وأهلك። ንሱ እንታይ መሲልዎ? ቤተሰብካ ስለ ዝበሎ ረብል ዓለሚን ካብቶም ቤተሰብካ መሲልዎ፣ እሱ ኸዓ ከም ቤተሰበይ ኢሉ ስለ ዝቆጸሮ፣ وبعد ذلك تبين له أنه دخل في المنهي عن الدعاء لهم والمراجعة فيهم። ስለዚ ደሓር ፈሊጡ ማለት እዩ፣ እዚ ዱዓ ትገብሮ ዘለኻ ትኽክል ኣይኮነን። ወድኻ ካብቶም ውፅኣት ስለ ዝኾኑ፣ ካብቶም ከፈራ ስለ ዝኾኑ፣ ንዝወፀአ ንዝከፈረ ዱዓ ዝግበረሉ ዝሕዘነሉ ኣይኮነን። ምኽንያቱ ረብል ዓለሚን ዘይተገዘአ ንሕና ክንሓዝነሉ የብልናን። ሕጂ ጠብዓን ብዙሓት ናብ ደቅና ክንምለስ ማለት እዩ። ኣብዚ ኤሮጳ እንዳተቐመጥና ደቅና ብዛዕባ ኩፋር ክንገልጸሎም ከለና ኩፋር ጀሃነም ክኣትዉ እዮም። ሕጂ እንታይ ይመጹ ማለት እዮም? ይሓዝኑ። ብዙሓት ሰባት ንፈልጦም መሓዙትና፣ መማህርና፣ መተዓብይትና ብጣዕሚ ጥዑያት እዮም። ከመይ ጌርና ኢና ኣብ ኩፋር ኣብ ሓዊ ክኣትዉ እዮም ንብል? ሕጂ እዚ ንባዕሉ ክተብጽሓሎም ምስቲ ሕብረተሰብ ዝቕመጥዎ ምስቲ ካልእ ነገር ዝሰምዕዎ ክንደይ ከቢድ ነገር መስለኩም። ላኪን ኩሉ ግዜ ነቕርበሎም ማለት እዮም። እዞም ሰባት እዚኦም ረቢ ስለ ዘይተገዝኡ ካብ ረቢ ንሕና ንላዕሊ ንዕኦም ክንሓዝነሎም ማለት እዩ? ኣይንሓዝነሎምን። ላኪን ብዙሓት እቲ ዓቂዳ ትኽክል ኣብዚ ኤሮጳ ዝዓበዩ ስለ ዝኾኑ እቲ ዓቂደት ልእስላም እቲ ያኒ ካብ ኣዕማቕ ክርድኦም ኣይክእልን። ምኽንያቱ ወላ እኳ ተበጽሖም ሲ ካብ ውሽጦም ኣሚኖምሉ ከምቲ ኣብ ዓዲ እስላም ዝዓቢ ቆልዓ ከም ኣብቲ ሕብረተሰብ ብምሉእ እስላማይ ዘለዎ ቆልዓ ኣይኮኑን። ያዕኒ እቲ ዓቂዳ ዝበሃል ብዙሕ ግዜ ከም ኣብስትራክት ወይ ድማ ከምዚ ኸያል ኮይኑ ክስምዖም ይኽእል እዩ። ሓቂቀተን ኢላ ወፂኦም ኣብ ዓዲ ዓረብ ዝነበሩ ወይ ድማ ዝተቐመጡ እቲ ዓቂዳ ወይ ዓረብኛ ዝኽእሉ ወይ ከዓ ሓደ ሓደ ከዓ ረቢ ዝሃቦም ብተፈላለየ ቋንቋ ዝበፅሖም እምበረይ ሓቂቀተን ብጣዕሚ ከቢድ እዩ። ኣብዚ ዝዓበዩ፣ ኣብዚ ሕብረተሰብና ናይ ኤውሮጳ ዝዓበዩ ቆልዑት እቲ ዓቂዳ ክተብፅሓሎም ከለኻ ክብድ ዝበለ እዩ። ከምቲ ኣብቲ ዓዲ እስላም ብቐሊሉ ክርድኦ ዝኽእል ኣይከውንን እዩ ማለት እዩ። ያኒ ዋላ ኣነ ንዓኹም ከረድአኩም ከመይ ከም ዝርድኦም ከማን ይኸብደኒ። ንኣኑ ኣብቲ ዋቅዕ ክትሪኦም ከለኻ ኢኻ። ንኣብነት ክትገልፀሎም ከለኻ ብዛዕባ ኣልጀና ወናር ወልመላኢካ ዓለም ኣልበርዘኽ እስታት ክትገልፀሎም ከለኻ ያኒ ብዙሕ ጥያቀታት የምፁልካ። ንምንታይ ኣብዚ ሕብረተሰብ እዚ ኩሉ ብጥያቀ እዮም። ያኒ እቲ ዓቂዳ ሲ ኣምየን ኢልካ ክትቅበሎ፣ ሙእሚን ዝበሃል ዘይርድኦ ነገራት ሲ ኣምየን ኢሉ ክቕበሎ ከም ዘለዎ ኣየብፅሑሎምን እዮም። ስለዚ ኣብቲ ቤት ትምህርቲ ኣብቲ ሕብረተሰብ እንታይ እዩ ኩሉ ነገር ክትሓትት ኣለካ። ያኒ ፊ ኒሃያ ንዝኾነ ነገር ሲ ክትሓትት ኣለካ እዩ። እቲ ሕቶ ከዓ ያኒ ከምዚ ሓደ ተወሰኸ ሓደ ክልተ ዝኸውን ከምኡ ጥራይ እዮም ዘብፅሑሎም ማለት እዩ። ላኪን ምሽ ዳኢመን። ንኣብነት ሕጂ ንሕና ረቢ ንኣምን ኢና ክንብል ከለና ንሳቶም እንታይ እዮም ዝብሎም? ረቢ ርኢኻዮ ብዓይንኻ? ኣይረኣዮን። እሞ እንድሕር ዘይተረኣኻዮ ኮንካ ኣይትእመን። ኣይኮነን። ያኒ ንኣብነት ሕጂ ንፋስ ወይ ድማ ነተንፍሶ ነገር ብዓይንና ኣይንሪኦን ኢና። ላኪን ንፋስ ከም ዘሎ ንፈልጥ ኢና። ወኢላ ክንመውት ኢና ንፋስ ተሲእና ማለት እዩ። ሕጂ እዚታት እዚታት ክተብፅሐሎም ንሳቶም ከም ነቲ ናይ ዲን ዝበሃል ካብቲ ሕብረተሰባት ስለ ተለዓለ ብረቢ ምእማን ስለ ዘይደልይዎ ዕልማንይን ስለ ዝኾኑ ረቢ የለን ስለ ዝብሉ ንስኻ ብኣንጻሩ ረቢ ኣሎ ክትብሎም ያኒ ኣብዚ ሕብረተሰብ እዚ ቆልዓ ክትዕቢ ወላሂ ካብኡ ዝኸብድ ነገር የለን። ያኒ እንተ ዓክስ ልመውጅ ወይ ድማ ዓክስ ልዓሲፋ ኣንጻር ናይቲ ንፋስ ወይ ኣንጻር ናይቲ ማዕበል ኢኻ ትኸይድ ኩሉ ግዜ ኣብ ዝኾነ ሸነኻት። ያኒ ብዙሕ ነገራት ተፋሲል ኣብቲ ሕብረተሰብ ጽቡቕ ክህሉ ይኽእል እንድዩ ምስቲ እስልምና ዘይዋቃዕ፣ ላኪን እቲ ኣሳስ የለን። ኣሳስ ንኣብነት ሕጂ ምሳሌ ኣነ ካብቲ ሓደ ዘሕዘነኒ ኣብቲ ዝሰርሐሉ ማለት እዩ መዋዕለ ህፃናት መምህር ኮይነ እየ ዝሰርሕ። ሓንቲ ቆልዓ ኣላ፣ ኣቦኣ እስላማ እዩ፣ ኣዲኣ ክርስትያን እያ። እዛ ቆልዓ እዚኣ ንእሽተይ እያ፣ ጓል 3 4 ዓመት ትኸውን ማለት እዩ። እዛ ቆልዓ እዚኣ ንዓይ መፅያ መስቀል ኣብ ክሳዳ ገይራ መፅያ ኣርእያትኒ። ረእይ መስቀል ኣለኒ ኢላትኒ። ሓቂቀተን ያኒ ኣነ ሓዘነይ ክገልፀልኩም ኣይክእልን እየ። ላኪን ኣነ ኣብቲ ዘለኹ ኣብቲ ዝሰርሓሉ ቦታ ግን ነዛ ቆልዓ እዚኣ ጓል እስላማ እያ ስለ ዝፈልጣ ኣቦኺ እስላማ እዩ፣ እስኺ እኳ እስላመይቲ ኢኺ ኢለ ብዝኾነ መልክዕ ከምህራ ወይ ክውጀሃ ኣይፍቀደንን እዩ። ቃኑንየን ሙሳኣላ ክገብረሉ ክሕተተሉ ስለ ዝኽእል ማለት እዩ። እንታይ እዩ ሕጂ ናይ መን ሓላፍነት እዩ? ናይቶም ወለዲ ሓላፍነት ስለ ዝኾነ ኣብቲ ኣተዓባብያ ነምህሮም እቶም ቆልዑት ብዛዕባ ሃይማኖት ክነምህር ኣይፍቀደናን እዩ። ላኪን ተሓቲቶምና ሙምኪን ክንምልሰሎም ንኽእል ኢና። ባዕላቶም ቆልዑት ተሓቲቶምና። ላኪን ኣነ ናሃተይ መፍሁም ክህቦ ነቲ ቆልዓ ግን ኣይፍቀድን እዩ። ወሊዛሊክ እዚኣ ቆልዓ እዚኣ ኣቦኣ እስላማ እዩ። ያኒ ኣዲኣ ክርስትያን እያ። ስለዚ እታ ኣደ ስለ ትዕቢ ዘላ እዛ ቆልዓ ሕጂ ካብ ሕጅኡ እንድሕር ርኢናዮ ናይ መን እያ ሒዛ ትኸይድ ዘለና? ትኸይድ ዘላ ማለት እዩ። እቲ ናይ ክርስትና ሃይማኖት ሒዛ ትኸይድ ኣላ ማለት እዩ። ወሊዛሊክ ያኒ እንታይ እዩ ዝኸውን ዘሎ? እቲ ናይ ወላዲ ሓላፍነት እዩ ክኸውን ዘለዎ ማለት እዩ። ሕጂ እቲ ኣቦ ኣብቲ ሱራ ናይ ውላዱ እንድሕር ዘየሎ ኮይኑ እዛ ቆልዓ እዚኣ ጠብዓን እቲ ዝበርትዐ ኣብቲ ሕብረተሰብ ዘለናዮ ድላያ መሪፃ ክትከይድ፣ ክርስትና መሪፃ ትኸይድ፣ ወላ ኣይትእመን ወላ ድላያ ትኹን ዝሕግዝ ሕብረተሰብ ወይ ድማ ኣተዓባብያ እዩ ዘሎ ማለት እዩ። ላኪን እቲ ወላዲ እንድሕር ኣብቲ ገዛ ሕጂ እታ ኣደ ትገብር ዘላ ናይ እምነታ እያ ተመሓላልፈላ ማለት እዩ። ላኪን ኣነ ከም እስላመይቲ መጠን እዛ ቆልዓ እዚኣ ከም ኣቦኣ ከም እስላማይ መጠን ግን እቲ ዝኣምነሉ ግን እቲ ናይ ኣቦኣ እስልምና ክትሕዝ እዩ ዝግባኣ እየ ዝኣምን ማለት እዩ። ወሊዛሊክ እቲ ወላዲ ክንመፅእ ኢና ጠብዓን ክገልፆ እዩ ብዛዕባ እክትያር ዘውጃ ዝብል ማለት እዩ። እቲ ውላድ እንታይ እዩ ዝኸውን ዘሎ ሕጂ ኣብ መንጎ ይኸውን ኣሎ ማለት እዩ። ሕጂ ብዙሓት ኣብ ሕብረተሰብና ዝዓበዩ ቆልዑት ጠብዓን ኣዴታቶም ክርስትያን ኣቦታቶም ኣስላም ዝነበሩ ማሻ ኣላህ ብዙሓት ዓብዮም ኣብቲ ሕብረተሰብ ኣስላም ስለ ዝዓበዩ ኣስላም ኮይኖም ዓብዮም ካብ ማንም ዝበለፀ ኢማኖም ኮይኖም ዝዓበዩ ኣለዉ እዮም። የለን ማለት ኣይኮነን። ላኪን እቲ ተወጅሁ እቲ ኣሳስ ካብ መጀመርታ ክንደየናይ ኣገዳሲ ምዃኑ ዝገልፅ ማለት እዩ። نسأل الله سبحانه وتعالى أن يوفقنا لما يحبه ويرضاه። እቲ ቆልዑት ምዕባይ ከዓኒ ኩሉ ግዜ ሓላፍነት ኮይኑ የውም ልቅያማ ዝሕተተሉ ከም ምዃኑ ብዝበለጸ ኣብቲ መጻኢ ክፋላት ክንቅጽል ኢና። እዚ ምስ ሙቀዲማ ኮይኑ፣ እዚኣ መጀመርታ ቀዳመይቲ ፓርት ኮይና፣ ናይዛ ደቅና ኣተዓባብያ ወይ ድማ ተርብየት ኣልኣውላድ ዓላ ዱእ ልኪታብ ወሱና ትብል እያ። ጠብዓን በዚ መጽሓፍ እዚ ተኸቲልና ክንከይድ ኢና። ላኪን እቲ ሙናቀሻት ኣብ ዝኾነ ዝበጽሐና ሙናቀሻት ጌርና እቲ ዝበለጸ መንገዲ፣ ዝማዕበለ መንገዲ፣ ሓሳባትን ኣተዓባብያን ዝኾነ ሰብ ፈሊጡ ንዘይፈልጥ ሰብ ወይ ድማ ንዝሓልፍ ጀነሬሽን ንኸብጽሕ ናይ ኩላትና ግዴታ ይኸውን ማለት እዩ። وأقول قولي هذا وأستغفر الله لي ولكم، وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين، والسلام عليكم ورحمة الله وبركاته.